President America Donald Trump Somaliawan abta hagar kullu አይደልን የክብል ተዛሪቡሎ እዚ ሙቁንጽ አብ ዝተመልኦ ዘርባ Trump ንቡዝሓት ሶማሊያውን አቆጥዑ ይርከብ ንሱ ጉሓፍ ክንቀበልን ተቀጽልና ሀገርና ናብ ጉጉይ መገዲ ክትኸይድ ያክብል እዩ ተዛሪቡ We don't want them in our country. Let them go back to where they came from and fix it. እዚ ክብር ሰባት ዝትንክፍ ዘረባ ትራምፕ ሰብመዝ ኢሚግሬሽን አብ አሜሪካ ሰፊሕ ማሕበረሰብ ሶማል አብ ዝነብረሉ ግዝአት ሚኒሶታ ስጉምት ክወስዱ ይዳለው ምህላውም ምግላጹ ሲዒቦ ይመጽዩ Somebody would say, "Oh, that's not politically correct. I don't care. I don't want them in our country." አብልዕሊኡ አብታን ዓመታት ክነቅፋ ዝጸንሐት አባል ኮንግረስ ሚኒሶታ ዝኾነት ፈላሜቲ ሶማሊያዊት አሜሪካዊት አባል ኮንግረስ ዴሞክራቱን ሓያሎ ነቃፈታታት አቅሪቡሎ Hates everybody, hates Jewish people, hates everybody. ኢልሃን ንዘረባ ትራምፕ መልሲ ባትሉያ አብልዕለይ ዘለዎ ክቱር ግዳሰ ቅፍፊ ዘብል እቲ እንብዛ ዘድልዮ ዘሎ ክንክን ክረክብ ድማ ተስፋ ገብር ኢላ ሰበስልጣን ሚኒሶታ እቲ ሶማሊያውያን ስደተኛታት ንምስጓግ ዝወፀ ውጥን ኮኒኖም አለው ትራምፕ ኣብዝ ሓለፈ ወርሒ እቲ ካብ ጎንፂ ዝተሓሰያ ሃገራት ዝመጽኡ ስደተኛታት ንግዚኡ ሓለዋን ክግበረሎም ዝወሃብ መደብ ማለት TPS ተባሂሉ ዝጽዋዕ መደብ ንክስረዝ መምርሒ ኣመሓላሊፉ እዩ እዚ መደብ እዚ ካብ 1991 ጀሚሩ ብሰንኪ ኣብ ሶማሊያ ዘሎ ኩናት ሓድሕድ ናብ ኣሜሪካ ንዝኸዱ ሶማሊያውያን ስደተኛታት ሓለዋን ክግበረሎም ክወሃብ ዝጸንሐ መደብ እዩ ኣማሓደርቲ ሚኒሶታ ኣብ ታግዝአት ኣስታት 80,000 ሶማሊያዊ መቦቀል ዘለዎም ዜጋታት ኣሜሪካ ከም ዘለው ይገልጹ ቀዳማይ ሚኒስትር ሶማሊያ ሓምዛ ዓብዲ ባረ ንዘረባ ትራምፕ መልሲ ይብሉ እዩ ንሱ ትራምፕ ንሶማሊያ ጥራይ ዘይኮነ ቅድም ኢሉውና ደቡብ አፍሪካን ናይጄሪያን ዝርከበን ሃገራት ተመሳሳሊ ርእይቶታት ክህብ ምጽንሑ ጠቂሱ ትራምፕ ኣብዝ ሓለፈ ሰሙኑን መንበር ፍቃድ ካብ 19 ሃገራት ዝመጽኡ ዜጋታት ክምርመር ምዃኑ መምርሒ ሂቡ እዩ እዘን ሃገራት እዚአን ኤርትራ፣ ሶማሊያ፣ ሱዳን፣ ዲሞክራሲያዊት ሪፐብሊክ ኮንጎ፣ ሊቢያ ከምኡን ቬኔዙዌላ፣ ኩባን ካልኦትን ዝርከበን ምዃነን ይፍለጥ